تسديدة مباشرة خطيرة. እዚህ በደረጃ ቤተሰብ ዘሎ ታጓሲ በዛ ዓለምና ሎ ምን 7 ዓመት ሚሊዮን ቶን ተህልኮ ዘላ ተለኪዑ በይኑ ንምልት ዓለም ን30 ዓመት ከገልግላ ከም ዝኽእል ዝተዘርግሐ ሓበሬታ አረዲዩ ኤርትራ ኣብ ምዕዳን ዝለዓለ ተራ ትጻወት ከም ዘላ ማዕድናታ ተውጻላ ከበርኩም ኤርትራውያን ከመይልኩም ከመያድኩም አለሁም እዚ መዘክር ሚዲያ እዩ መዘክር ሚዲያ ማማፈታ ምንተፈልጧ ጣዕም ተፈትዋ መደብ ምዃና ኩላና ንፈልጦና ተከታተልዋ ተማዕብልዋ ከም ዘለኹም ፍሉጥ እዩ ናፍቆት ነይርኩም ብዙ ግዜ ጠፊና ኢና መጺና ብዙአቡ ደንከና ሓሊፉ ተዛሪበ ለኹ ግን ብዙሃት አይፈለጡን አለው ተመልስና ከም ዝመጻና ቶም ተከታተሉ ዘለኹም ሼር ላይክ ግበሩ ምክንያቱ ገና ፍጹም ዜራ መምላስና ዘይፈለጡ ኣብ ኩሉ ዓለም ዘለው ኤርትራውያን ስለዘለው ከም ቀደምኩም ሼር ሰብስክራይብ ላይክ ግበሩ ሎሚ በትግርኛ የመጽ ዘለኹ ናይ ሎሚ ናይ ትግርኛ መደቤ ታጓሳት በታጓስ ዝተመለየ ታጓስካ በጣም ዝድለንዲ ሎሚ ማልቲ በጣም ይታጉስ የለኹ እንታይ ከም ዝሃጎሰኒኻ መጀመሪያ ቪዲዮ ንርእሞ ካብኡ ዝርዝርካ ከነግረኩም تسديدة مباشرة خطيرة. يلا جول يلا جول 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 جول. እዚ ታጓስና አንተ ከም ዝመስል ሪና ኣለና ቀዳማይ ታጓስ ንህዝቢ ኤርትራ ታጓስ ዝኾነ ህዝቢ ኤርትራ ኣወፃን ኣውሽጣ ሃገር ዘለኻን እንቋ ሃጎሰካ ይብል ምክንያቱ ሃገራዊት ጋንታ ኤርትራ ዋንጫ አፍሪካ የኩባ አፍሪካ ለማህላፍ ተጻወታላ ተጋጣሚታ ጋንታ ስዋትኒ ክልተ ንባዶ ሲራ ናብካለ መድረክ ተማሃላሊፋ ስለዘላ በጣም ይታጉስ የለው ቀሊል አይኮነን ምክንያቱ ደረክ እንደ አመታት ናብዚ ተመጽ ዘላ ዛ ጋንታ ዚያ አወትካ ዘህጉስ ስለዝኾነ ናና ኣብ ሓደ ከባቢ ከም ዘለና መጠን ኣብ ቀርኒ አፍሪካ ናይ ሓደ ታጓስ ናይ ካሊ ታጓስ እዩ ወረባብቲ ህዝብታቲና ስለዚ ዝያዳ ከዓ ከም ተፈልጦ እንዲው በጣም የታጉስ የዘለኹ እቲ አወታት ናይ በዓል ቢንያም ግርማይውን በጣም ይደጋገም ስለዘሎ በስፖርቲ ኤርትራን ጽቡቅ አመትኩም እዩ ጽቡቅ አወት ተመዝግቡ ስለዘለኹም በጣም ታጉስ የለኹ ነበባለይ እንኳ ሐቆሰኩም ደግሜ ካላይ ታጓስውና አለና እቲ ካላይ ታጓስካ ናይ ገዛና ናይ ስድራ ቤትና እዩ ንኡን ሓደ ቪዲዮ ሪኢና መብሪኸ ባኩም እዚ በደረጃ ቤተሰብ ዘሎ ታጓሲ ንሕናጂ አነ ኣብዚዋን እዚ ስራሕ ገዲፍ የለኹ ግን ዘሐጉስ ነገርካ ጓንፍናሎ ንሱን ሓደ ዘመናዊ ካፌቴሪያ ከፊትና ኣለና ናይ ካፌቴሪያ ናሽም ካፌቴሪያ ማኦ ወይ ከአብዚ በናይ አማርኛ አጽዋዓ ማኦ ካፌ ይዝባል ማኦ ዝብልሽም ተፈልጡኩም ኣብ ቤተሰብና ማኦ ጓል ማኦ ካብ ዝብልሽም ዝመጽዩ ጓል ማኦ ህይወት ተስፋያ ተፈልጡኩም
ክብርት በዓልቲ ቤቴ ስለዚህ መዘከርታ አዲ አይላ ማለት ሽማዳ ነበር ከዝክር ኢላ ጓልና ታና መጨረሽታ ጓል አዲስ አበባ ተወልደት ያ ካፌታቶቲ ካፌቴሪያ ስለዚህ በሳጓ ወይ ካሽማዳ ማኦ ካፌ ወይ ካፌቴሪያ ማኦ ኢላ ካፌታቶላ ትሽም ካብዚ ዝመጽ ማኦ ዝብልስም ካብ ጓል ማኦ ዝመጽ መሆኑ ከተፈልጡ ክብራት ሰማዕተ ኢለ እቲ ከባቢ ዝርከበሉ ከባቢ አሞንጎ አየር ጤናን አሞንጎ ካራቆረን ኮይኑ ጣዕሚ ደረጃው ዝሃለወ ዘመናዊ ካፌቴሪያ በኩሉ ነገር ዘማለአ ጣዕሚ ጽቡቅ ዝኾነ ካፌቴሪያ እዩ ታጉስና ኣለና ኣነውን ስራፈቲ ሃብ ገዛ ኮፍ አይበልኩን እድሜ ገና ኮፍቱ ለለ እድሜ አይኮነን ደቅና ከአብዮም ነፍሶም ከኢሎም እዚ ካፌቴሪያ እዚ ጓልና ከፊታት ጦላ ናናካ አነካ ከመካይር ስራህ ኮይነ የገልግላለሁ ማለት እዩ አምና አብትካል ጓሌ ማለት እዩ እዚ በጣም ይታጉስናልና ስኻትኩም ክትገሰሉና ምክንያቱ ቀረባኩም ኩነታት ተከታተሉ ቀረባኩም በዚ ቤተሰብ እዚ ዛዚ ስድራ ቤት እዚ ተከታተሉ አብዛ ሐለፈ መደበ መልስና ዝጀመርናሉ ማልቲ ጽቡቅ ከም ዘለና ደቅና ጽቡቅ ከም ዘለው ሰለስተ መርአና ከም ዘለና ገሊጽ ነረ ስለዚህ ከም ስራህ ከዓ ኣብ ከምዚ ደረጃ ስለ ዘለና እቲ ካላይ ተሐጓሴ ናይ ቤተሰብ እዩ ኣብ ከምዚ ደረጃ ስለ ዘለና ሃጎስ ናይ ኩላህና ስለ ዝኾነ ከም ትህጎሱልና ተስፋ ገብር ስለምንታይ ነዚ ነገር እዚ ዝገልጾ ዘለኹ ትሻቀሉ ሰባት ከም ዘለኹም ፈልጥ ብዙሃት ወገናት ብዙሃት ደገፍተዩም ኣለኹም መጽሐፈ ያምሻጥ ታትፈልጧ አንቱ በእናት መጽሐፈ ስጋብ ወጻይ ወስድኩም እንዳሸጥኩም ትተሃጋገዙኒ ብጾቴ ሆቴ ስለዘለኹም አሃቴ ስለዘለኹም ኩልሻ ብዛባይ ብዛባ ስድራቤቴ ከም ተሐስቡ ፈልጥ ስለዚህ ኣብ ጽቡቅ ደረጃና ዘለና አምላክ መስገን ጽቡቅ ኣለና ሕጂ እዚ መደብ ዘውን ነካይዳ ስለዘለና ከይትቋረጸና ሞራልና ሀፍ ክብል ኩልሻ ከምቲ ናይ ቀደምኩም ደገምኩም ግበሩልና ንካሎት ከም ባጻህ ከዓ እንትወጽህ ግበሩልና ክብል ደሊ ታራይ ሎሚ ታጓስ በታጓስ ታጓስ ግገልጽ ጥራይ መጽየለም ካሊበሬ ብለን ብዛራን የለ ብዛ አሜሪካ ብዛ እስራኤል ገለመለ ዝባል ነገር የለን ሳተን ድላይ ንግበራ ናና ከባቢና ንዛረብ ዘው ሎሚ ስለዚህ ሳልሳይ ቪዲዮ ከአርኢና ናይ መወዳእታ ታጓሴ እንታይ ከም ዝኾነ ከዓ መብረኽ ባሉ ፖታሽ ኤርትራ ንምልእቲ ዓለም ንዓመታት ንበይኑ ከገልግላ ከም ዝኽእል ተሓቢሩ ኤርትራ ቱንኖ ፕሮጀክት ኮለሊ ፖታሽ ን200 ዓመት ክጸንሕ ዝኽእል ኮይኑ በዛ ዓለምና ሎሚ ን7 ዓመት ሚልዮን ቶን ተህልኮ ዘላ ተለኪዑ በይኑ ንምልእቲ ዓለም ን30 ዓመት ከገልግላ ከም ዝኽእል ዝተዘርግሐ ሓበሬታ አረድዩ ኤርትራ ቱንኖ ፕሮጀክት ኮለሊ ፖታሽ ዕዙዝ ቁም ነገር ዘለዎ ኩዙን ናይ ፖታሽም ትሕዝቶ ኣብ ሰምጢ ደናኪል ከም ዝርከብ ዝገለጸት ሓበሬታ እዚ ኣብ ሰምጢ ደናኪል ዝርከብ ትሕዝቶ ፖታሽም ልዕሊ 1 ቢልዮን ቶን ሳልፌት ፖታሽ ዝግመት ኮይኑ ኣብ ዓለም ካብ ዝርከቡ ኩዝናት ኣብ ቀረባ ርሕቀት ዝርከብ ተፈጥራዊ ሃብቲ ምዃኑ አረድዩ እቲ ሓበሬታ ቀጺሉ ፕሮጀክት ኮለሊ ብብርክት ዝበሉ መርአያት ኣምራታዊ ሰሓብነት ዘለዎም ከብሎ ዝኽእል ተመራጽነት ዝሓዘዩ ኣብ 2010 ናብ ተኸባቢ ብስተገብረ ዳህሳስ ኣብ መዓላ መፍረ ፖታሽ ክውዕል ዝኽእል ልዑል ደረጃ ዘለዎ ቢልዮን ቶን ትሕዝቶ ፖታሽም ከለልዩ ክኢሎም እዮም ነዚ ትሕዝቶ ኣመልኪቱ ፈጻሚ ጉዳያት ደናኪልን ዳይሬክተር ኮለሊ ማይኒንግ ሼር ካምፓኒ ሲምስ ኮነሉስ ኣብ ዝሃቦ መግለጺ እቲ ፍሉይ ነገር ብዛዕባ ኮለሊ እቲ ትሕዝቶ ኣብ ቀረባ ርሕቀት ዝተኸዘነ ምዃኑ እዩ እዚ ባህርያዊ ሃብቲ ካብ ጽፍሒ መሬት ኣብ 16 ሜትሮ ጥራዩ ንውሽጢ ርሕቆ ዝርከብ ክብል ገሊጽዎ ንሱ ወሲኹ ክሳብ ሕጂ ብዘሎ እዚ ኣብ ፕሮጀክት ኮለሊ ዘሎ ክዙም ፖታሽ ካብ ዓለም ዝቐለለን ዝቐረበን እዩ እዚ ፕሮጀክት እቲ እንኮ ኦፕን ካት ማዕድን ፖታሽ ኣብ ዓለም እዩ እዚ ኣብ ጽፍሒ ዘሎ ኦፕን ካት ከዓ CAPEXን OPEXን ልዑል ዝኾነ ረብሓ ክህበና እዩ ክብል ገሊጽዎ ሲምስ ኮነሉስ ንፍሉይነት ናይቲ ፕሮጀክት ቀጺሉ ከብርህን ከሎ ድማ ዘለዎ ስፍሓት ጥራይ ንበይኑ እንተተመልኪትናዮ ካብቲ ፍሉይ ዝገብሮ ይብል
ንስቀፂሉ ብዙሕ ግዜ ብዛዕባ ልዕሊ 200 ዓመት ናይ ዕደና ዕድመን ሚልዮን ቶን ኣብ ዓመትን ክንዛረብ ንስማዒና እዚ ሕጂ ንህልኾ ዘለና መጠን ሳልፌት ፖታሽ ኣምጽኤ ክምልከትን ከለኹ ዓለምና ኣብ ዓመት 7 ሚልዮን ቶን ሳልፌት ፖታሽ ትጥቀመላ ስለዚ ነዚ ናይ ኮለሊ ትሕዝቶ ተሪእና ንዓመት 7 ሚልዮን ቶን እናቕረብና ንምልእቲ ዓለም ን30 ዓመት ብዘይ ምቁራጽ ቀረብ ክነውሕሰላ ንኽእል ኢና ኢሉ እዚ ናይ ዕደና ፕሮጀክት ዝርከበሉ ሰምጢ ደናኪል ካብ ወደባዊት ከተማ ባጽዕ 230 ኪሎሜትር ጥራይ ርሒቑ ዝርከብ ብምዃኑ ን6 ሰዓት ብመኪና ተጓዒዝካ ክትበጽሖ ትኽእል ኢኻ በዚ ኸኣ እዚ ናይ ዕደና ሳይት ካብ መላእ ዓለም ካብ ዝርከብ ናይ ዕደና ፖታሽ እቲ ንወደብ ዝቐረበ ገይሩ ይርከብ እዚ ከምዚ ኢልን ከሎ ኤርትራ ኣብ ቀርኒ ኣፍሪቃ ትርከብን ነዊሕ ኣፍ ደገ ባሕርን ትውንን ብምዃና ናብ ብርክት ዝበሉ ኣብ ማእከላይ ምብራቕ ኣፍሪቃ ህንዲ ሜዲተራንያን ዝርከቡ ዕዳጋታት በቐሊሉ ክትበጽሖ ዘኽእል ብምዃኑ እቲ ካልእ ብልጫ ናይዚ ናይ ዕደና ሳይት ይብል ኣብዚ ግዜ እዚ እዚ ከባቢ ማለት ማእከላይ ምብራቕ ኣፍሪቃ ህንዲ ሜዲተራንያንን ካብ ጀርመንን ቤልጅየምን ብዝመጽእ ናይ ሳልፌት ፖታሽየም ዝጥቀም ዘሎ እዚ ፍርያት ልዑል ዋጋን ኣከባቢያዊ ጽልዋን ዘለዎ እዩ እዚ ኣብ ጀርመን ዝምስራሕ ፖታሽ ልዑል ዋዒ ስለዝደሊ እቲ ዝህልኾ ጻዓት ከዓ ካብ ጻዕቂ ናይ ካርቦን ዘለዎ ቴክኖሎጂ ስለዝጥቀም ንኣከባቢን ንሰብን ኣብ ሓደጋ ዘእቱ ሃይድሮሊክ ኣሲድ ስለዘውፅእ ተመራጽነቱ ዝቕንስ እዩ በንጻሩ ኣብ ኤርትራ ዝርከብ ፕሮጀክት ዕደና ፖታሽ ኮለሊ ኣብ ደናክል ዝርከብ ከባቢያዊ ቴምፕሬቸር ስለዝጥቀም ከም ውጽኢቱ ንኣከባቢ ሓደገኛ ዝኾነ ኬሚካል ኣየውፅን እዩ ሚስተር ስሙስ ኮነሉስ ተወሳኺ ረብሓ ወይ ፍሉይነት ፖታሽ ኤርትራ ክገልጽ እንከሎ እቲ ዝርከበሉ ከባቢውን ወሳኒ ምዃኑ ይዝሕብር እዚ ክቡር ማዕድን ካብ ዝርከበሉ ስፍራ ወፂኡ መስርሑ ሓልዩ ብመርከብ ናብ ዕዳጋታት ዓለም ክለኣኽ ሓደ ሰሙን እዩ ዝወስደሉ እዚ ምስ ካልእ ብምንጽጻር ክርአ እንከሎ ድማ ሓደ ዕደና ናይ ሰልፌት ፖታሽ ካብ ዝርከበሉ ስፍራ ወፂኡ ናብ ናይ ዓለም ዕዳጋ ክበጽሕ 18 ወርሒ ወስደሉ በዚ ኸኣ እዚ ብኤርትራ ዝርከብ ፖታሽ ካብ ካልእ ተመራጺ ዝገብሮ ኮለሊ ፕሮጀክት ፖታሽ 75 ኪሎሜትር ካብ ቀይሕ ባሕሪ ዝርከብ ብዘለዎ ትሕዝቶ ኸኣ ከም ተቐዲሙ ዝተገልጸ ን200 ዓመት ዝጸንሕ ኮይኑ ግምታዊ ትሕዝቶኡ ኸኣ ክሳዕ 1.1 ቢልዮን ቶን ከም ዝበጽሕ ይንገር እዚ ናይ ዕደና መስርሕ ብመሰረት ኣብ 2023 ዝወጽእ ሓበሬታ ኣብ መንጎ ሃገራዊ ትካል ዕደና ኤርትራ ኢናማኮን ኣብ ቻይና ዝመደበሩ ሾሃን ሮድ ኤንድ ብሪጅ ግሩፕ ዝካየድ እዩ እዚ ንቁጠባ ኤርትራ ልዑል ኣስተዋፅኦ ክገብር ትጽቢት ዝግበረሉ ናይ ዕደና መስርሕ ብጥረ ነገር ዘይኮነ ዋጋ ወሲኹ ማለት ቫልዩ ኣድ እንተተገይሩ ካልእ መልክዕ ከም ዝውስኽ ርድእ እዩ ኤርትራ ኣብ ምዕዳን ዝለዓለ ተራ ትጻወት ከም ዘላ ማዕድናታ ተውፅኣላ ማዕድናታ ንደገ ትሰድር ከም ዘላ ምስ ታሪኻቱ ከመይ ኢሉ ከም ዝተጀመረ ደይብ ውረዳ ኣለዎ ሰኣሉ ዝኸውን ነገር የለን ምስቲ ዘሎ ተጻባውታት ንፈልጥ ኢና ብዝኾነ ግን ተንቀሳቕሳ ኣላ ኤርትራ ተንቀሳቕሳ ኣብ ናይ ዕደና ስራሕ ተዋፊራ ከም ዘላ ጽቡቕ እውን ትኸይድ ከም ዘላ ሰሚዕ ኣለኹ ወርቂ ብዚ ፖታሽ ነዳዲውን ኣብ ምድላይ ብጣዕሚ ዝለዓለ ስራ ትሰርሕ ከም ዘላ ተስፋ ዘለዎን ውጽኢት ዝርከበሉ ከም ዘለዎን ብጣዕሚ ስለዝሰማዕኹ ብጣዕሚ ተሓጒሰ ኣለኹ ምክንያቱ ሃንቲ ሃገር እቲ ዘለዎ ሃብቲ ኣውፅኣ እንድሕር ኣብ ጥቕሚ ተውዕሎ ኮይና ኣብ ምዕባለ ኣትያ ኣላ ማለት እዩ ምክንያቱ ካልኦት ዝማዕበላ ሃገራት እውን ማዕድናተን ኣውፅአን ኣብ ጥቕሚ ስለ ዝወዓላ እየን እምበር ካልእ ትርጉም የብሉን ከይብለን ከለዋ ከማን ናይ ካልኦት ብምዝማት ብመግዛእትን ብካልእ መገድን እንዳወሰዳ ናብቲ ኢንዱስትሪታተን የእትየን እንዳቀየራ መልሰን ናባና እንዳሸጣ ብሕሱር ዋጋ ናና እንዳተመዝመዝና እሳተን ማዕቢለን ሎሚ መልሰን ክንደ ዓይነት ጭቆናታት ይገብራልና ከም ዘለዋ ንፈልጥ ኢና ኣነ እኳ ብዓይነይ እውን ንሪኢ ኣለኹ መጽሓፈ ከመረቕ በኤርትራ ከይደ ዝነበርኩሉ እዋን ዓበይቲ መካይን ማዕድናት እንዳፃዕና ናብ ወደብ ክገዛ ከለዋ ሪኢ ኣለኹ ብዓይነይ ስለዚ እቲ ስራሕ ይስራሕ ከም ዘሎ ሪኢ ኣለኹ ግን ከምዚ ብወግእ ተገሊጹ ኣብ ጽቡቕ ደረጃ በፂሑ ከም ዘሎ ምስማዕ ግን ብጣዕሚ ሞራልካ ከብ ዘብል እዩ እዚ እዚውን ህዝቢ ኤርትራ ብጣዕሚ ሓጎሰካ ይብል ምክንያቱ ዝተሓጓስ እዩ ኣብቲ ሃገርካ ክትጥቀም እዚ ከማን ኤርትራ ብናጽነት እያ ሃብታ ትጥቀም ምክንያቱ
ተገዛይትና የወልሃንቲ ሃገር አይኮነትን ነፍሳ አቂባ ትነብር ዘላ ወላ ተጻባውታት እንታለወ በዲሃ ኣብ ከምዚ ደረጃ በጽሕ ስለዘላ ናይ ናጽነት ምልክት ተርኢ ሃገር እያ አፍሪካ ቁርአት እያ እዚ ኣብቲ ከምዚ ጌርካ ክትጥቀም በሰራተኛታትካ ቢልካ ነቲ ፍልጠት እንዳመዝመዝካ ትረባሃታት ናብ ነፍስኻ ምቅያር ቀሊል አይኮነን ስለዚህ ዚውን ብጣዕሚ ይህግሱና ኣሎ አራይ ተከታተልቲ መዘክር ሚዲያ ታጓሳት ገለጽ ያለኹ በባሃደ በሃንሳብ ከም ተታቆስና ተስፋ ገብር ካሎት መደባቱን የሉና ከምዚኒ ዘዝ መጽ በሃንሳብ እንዳታቆስና እንዳራና ከም ንከይድ ተስፋ ገብር ነዚ ተጀሚሩ ዘሎ ናይ ከባቢና ቹናት ካ በሰላም ተወዲ ክንሪ ትምኒትናዩ ሰላም ለኩሉ መዘክር ሚዲያ ተዛረበት ዕላማ ሰላም እዩ ንሰላምና ንዝምር ስለዚህ ሰላም ለህዝብ ኤርትራ ሰላም ለህዝብ ኢትዮጵያ ቻው